ኣብ ልዕለኺ ዘለኒ ፍቕሪ መወዳድርቲ ኣልቦ እዩ። ንስኺ ንኣይ ማለት ዝስሕብ ኣየር ኢኺ። ህይወት ብዘይ ብኣኺ ትርጉም ከም ዘይብላ፣ ምሽ ኣነ ትንፋስ ዘለዎ ፍጡር ኩን ዘይብሉ ዝፈልጦ እዩ። ንስኺ ንኣይ ንበይነይ ጥራይ ዝተዓደልኪ፣ ንኣይ ኢልኪ ዝተፈጠርኪ ፍልይቲ ፍጥረት ኢኺ። ኣብ ዝኾነ ሰዓትን ግዜ ድማ ካብ ጎንኺ ከይተፈለኹ ግንባረይ ከማን ንጥይት ክህብን ምእንታኺ ክመውት ድሉው እየ። ከምዚ እንዳሰምዐት ንሕቶ ፍቕሪ ክትኣብዮ ዓቕሚ ኣይነበራን። ምእንቲ ርእሱ እውን ካብታ ትላለ እዋን ኣትሒዙ ከም ንግስቲ ይከናኸና ስለ ዝነበረ ክትፈትዎ ጀሚራ ነይራ እያ። ኩሉ ምሉ ኣብ ግምት ኣእትያ ድማ ከዳግመት እያ ሕቶ ፍቕሪ ተቐቢላቶ። ወዲ እውን ካብ ቃሉ ኣይወፀን። መዓልቲ መፀ ግብሪ ዝተሓወሶ ጥዑም ቃላት እንዳተጠቀመ ብጀክኡ ኣብዚ ዓለም ወዲ የለን እንክመስል ኩሉ ነገራ ንሱ ኮይኑ ተረፈ። ንሳ ብግዲኣ እውን ምእንትኡ ክሳብ ህይወታ ክትከፍል ድልውቲ ነበረት። ዝደለዮ ነገር እውን ንፈውሲ መሓላ ኣብያቶ ኣይትፈልጥን ክብል እውን ካብ ምስዓም ሓሊፉ ናይ ምድቃስ ድሌት ስለ ዘርኣየ ህይወታ ክትከፍል ዝተዳለወት ጓል ተራ ነገር ኮይኑ ስለ ዝተረኣያ ክብረ ንጽህና ኣረከበቶ። ዝደለዮ ምስ ረኸበ ግና ከምቶም ገሊኦም ኣወዳት ዝገብሮ ክሃድም ኣይተረኣየን። ነዚ ኣብ ግምት ብምእታው ድማ ናይ ብልቡ ብዘይ ቀልዓለም ከም ዘፍቅራ ኣረጋገጸት። ብኡ መጠን ድማ ኣብ መደምደምታ በጽሐት። ክትብል እውን ክሳብ መኣስ ኢና ከምዚ ኢልና እንዳተፋቐርና ክንነብር ስለ ዝበለት ሕቶ ሓዳር ኣቕረበት። ዝኾነ ይኹን ብዘየገድስ ይጥዓሞ ይሕሰሞ ካብ ኣፉ ፈጺሙ ክፉእ ዝበሃል ኣይወጽእን እዩ። ዝያዳይ መዓረይ፣ እዚ ንኣይ ቀሊል ነገር እዩ። ዘይንሱ እንታይ ይደሊ? ሓንሳብ ጥራሕ ተዓገስኒ እምበር ሰብ ዘዛሪ መርዓ ጌርና ክንሓልፎ ኢና። ምስኡ ትምስርቶ ሓዳር ናይ ሓዋሩ ናብራ እንዳተረኣያ ድማ ተሓጒሳ ትስዕም እሞ ነታ መዓልቲ ብተስፋ ትጽበ። እንተኾነ ዝቕየር ዋላ ሓደ ነገር የለን። ኣይንምርዖን ዲና? መዓስ ዲና ደኣ ክንምርዖ? ክንደይ ጽባሕ እኮ ሓሊፉ። ልዕሊ ማንም ክምርዓወኪ ከም ዝደሊ ትፈልጢ እንዲኺ፣ ግና ፍቕሪ እንታይ ማለት ድዩ? ትዕግስቲ ዶ ኣይኮነን? ሓንሳብ ጥራሕ ተጸመሚ እምበር ክንምርዖ ኢና። ሕራይ ዶ ጽብቕተይ? ከምቲ ኩሉ ግዜ ዝገብሮ ጸጉራ እንዳዳህሰሰ ይዛረባ። ሕራይ ዝያዳይ ኢላ ፍቕራ ከይነከየ እኳ ደኣ መሊሱ ወሲኹ ነታ ዝብላ መዓልቲ መሊሳ ተማዕዱ። መወዳእቱ ግና ግዲ እታ መዓልቲ ኣኺላ ሕጂ ክንምርዖ ንኽእል ኢና፣ ሽማግለ መዓስ ክሰድድ ምስ በላ ሽዑ ዝተሓጎሰቶ ታሕጓስ ምናልባት ውሑዳት ትኹኑ ከምኡ ዓይነት ተሓጒስኩም ክትኮኑ ትኽእሉ እምበር መዐቀኒ ይኹን መግለጺ ኣይነበሮን። ምስ ስድራኣ ተማኸረት፣ መዓልቲ ፈለየት። ሽማግለታት እውን ብባህልን ወግዕን መሰረት ዝግበር ምስ ገበሩ ሕራይ ዝብል ምላሽ ስለ ዝተዋህቦም ተልእኾም ብዓወት ዛዚሞም ተመልሱ። ዋላ እውን ስድራ ኣይከውንን እንተ ዝብሉ ክትሰምዖም ግና ዘይሕሰብ እዩ። እቲ ምንታይሲ ድሮ ልባ ተመርዒዎ ስለ ዝነበረ። ኣብ መደቀሲ ክፍላ ኮይና ብሓጎስ ተሰራሰረት፣ ትንቢት ዓንደረት፣ መዓልቲ መርዓ ተቖጽረ። ነጥበ መቐይሮ ህይወት ኣብ ግዜ ዕርክነትን ሓዳርን ህይወት በበይኑ እዩ ዝበሃል። ነቲ ጉዕዞ ዕርክነት ዛዚማ ኣብ ጫፍ ድርኺት ሓዳር በጽሐት። ተመርዕያ ሓዳር ጌራ ምስ ተፍቅሮ ልባ ዘሸፈተ ወዲ ክትነብር ንዓኣን ንኡን ዝመስል ፍጥረት ኣብዚ ዓለም ክትጽንበር ተሓንጢጣ በቃ ብጽሕ ክትብላ ተረበጸት። መርዓ ሰሙን ተረፎ፣ ቤተሰብ ጎረባብቲ ተኣኻኪቦም ውራይ ከጸብቑ ላዕልን ታሕትን ይብሉ። ንሳ ድማ ፈቐዶ መጸባበቒ መመሻሸጢ እንዳኸደት ነብሳ ትከናኸን። ትመሻሸጥ፣ ክዳውንቲ ትዕቅን፣ ቬሎ ትመርጽ። ንዝፈልጥዋ ዘበለ ክምርዓይ ከይተርፍ ሕራይ ዶ ኢላ ትዕድም። ከመይ ኢላ ኣብ ግዜ መርዓ ከም ትስዕስዕ ትሓስብ፣ ትለማመድ ገለ። ኣብ ክፍላ ኮይና ዝገዝአቶ ክዳን እንዳዓቀነት ከላ ናይቲ ንጉስ ልባ ጥራሕ ዘይኮነ ኩለንትናኣ ዝኾነ ናይ ሕጂ ኣፍቃሪኣ ናይ ጽባሕ ሰብኣ ኮይና ምስ ረኸበታ ፍሽኽ እንዳበለት ሄለው ዝያዳይ ደሓን ዶ ናፊቐካ ምስ በለቶ ዘረባ ኣይብዝሐን። ኣብኡ እንከላ ድሕሪ ናይ ክልተ ቃለ ምልልስ ቴሌፎን ተዓጽወት። ቴሌፎን ጥራሕ ዘይኮነት ተዓጽያ ግና መንገዲ ህይወታ እውን እዩ። ቅድሚ ቁንጣሮ ደቓይቕ ሕጉስቲ ዝነበረት ጓል ንእለቱ ከም ደገ ዝሓደረ ሓምሊ ቀምሲላ ተረፈት። ኣብራኻ ራሽራሽ በላ፣ የእዳዋ ኣንፈጥፈጣ። ኩሉ ነገር ብሓንሳእ ጽልምት ስለ ዝበላ ተማዊታ ኣብቲ ዓራት ብሓይሊ ኮፍ በለት። ኣፍ ዘይብሉ ኮይኑ እምበር እቲ ዓራት እንታይ ክትረኽቢ ይብላ ነይሩ ይህሉ። ትሓልም ከይትህሉ ደጋጊማ ነብሳ ፈተሸት። ደጋጊማ እውን ደወለት። ቴሌፎኑ ተዓጽያ ነበረት። 100 ግዜ ከይተጋነነ ብውሑዱ ፈቲናትሉ ትኸውን እያ፣ ግና በቃ ተዓጽያ፣ ተዓጽያ እያ። ምዕጻውካ ባትሪ ወዲኣ ወይ ተበላሽያ ዘይኮነትሲ ባዕሉ እዩ ድሕሪ መርድእ ዘረባ ኮነ ኢሉ ዓጽይዋ። ኣነ ንዓኺ ክምርዓወኪ ኣይክእልን እየ። መርዓይ ኣትያ እንዳበለት እሞ ኸኣ ከም ብሌን ዓይና ሪኣ ትከናኸኖ ተፍቅሮ ሰብ ንሱ እውን ከምኡ ኢላ ትሓስቦ ኣብ 0 ሰዓት ከምኡ ክብላ ከመይ ገይሩ ክወሓጠላ? ምሽ ንዓ ንማንም ዝወሓጥ ኣይኮነን። ላግጺ ክኸውን ኣለዎ ብምባል ደጋጊማ ፈተነት፣ ግና ወይ ከም ጸጉራ ነጸየት፣ ጽልልቲ ተሰርሐት፣ ድምጺ ውራይ ከጸብቑ ላዕልን ታሕትን ዝብሉ ዝነበሩ ኣብ ዝሰምዓትሉ ብኡ መጠን ድማ ነዚኦም ከ እንታይ ክብሎም እንዳበለት መመሊሳ ተጨነቐት። ብፍላይ ስድራኣ ደንገጽዋ። ቦኽሪ ጓሎምን ናይ መጀመርታ መርዓይ ኣብቲ ገዛ መርዓ ጓሎም ምስ ሰምዑ ዝተሓጎሶ ታሕጓስ ፍሉይ ነይሩ። ከምዚ ኢለሞ ኣይሓድርን እየ ስለ ዝበለት ጠንበርበር እንዳበለት ገዝኡ ምስ ከደት እቲ ገዛ ውራይ ውራይ ይሽትት ኣይነበረን። ገና ካብቲ ኣፍ ደገ ኣትሒዙ ዋላ ሓደ ኣይተበርሓን። ከመይ ከመይ እዚ ነገር እንዳበለት ማዕጾ ገዝኡ ምስ ኳሕኩሐት ጓል 12 ዓመት ትኸውን ምስ ከፈታ እንተሎ ክትጽውዖ ሓተተት። የለ እንዳበለታ ኩላ ኣዲኡ ተቐልቂላ መን ምዃና ምስ ሓተተት ኩሉ ነገር ሓንቲ ከይተረፈት ነገረታ። ንነፍሲ ወከፍ ዘረባ ብኣግርሞት ክትሰምዕ ድሕሪ ምጽናሕ ሽማግለ ከም ዘይሰደዱ መርዓ እውን ከም ዘይሓሰቡ ብስራሕ ምኽንያት ገይሹ ከም ዘሎ ምስ ነገረታ ዝገደደ ኣዕበድቢዳ ትረግጾን ትስጉሞን ከየስተብሃለት ምስ ነብሳ እንዳተባኣሰት ንገዝኣ ክትከይድ ጸኒሓ ናብ ዓርኩ ደወለት። ዓርኩን ከም ዝምርዓዉ ዓርከ ርእሲ ከም ዝኾኑ እዩ ዝፈልጥ። ብስንባደ ጥብ ክብላ ምዃኑ ሓቢሩ ምስ ፍጥነት ድምጺ እንዳተቐዳደመ ናብቲ ትጽበዮ ዝነበረት ካፈ ኣተወ። ብምሒር ንብዓት ዓይና ጨምጭሙ ምስ ረኣየ ብጣዕሚ ደንገጸ፣ ሓዘነ። ዓርክኻ ጠሊሙኒ ኢላ መመሊሳ ምስ ነብዐት ኣጆኺ ከምኡ እሞ ኣይገብርን እዩ እንዳበለ ደጋጊሙ ንሱን ፈተነ። በቃ ተዓጽያ ተዓጽያ ከምዚ ኮይኑ ከይበለ መርዓዊ ይሕልም በለ። እንታይ እሞ ክብል እንተኾነ ኣብዚ እቲ ኣትዩ ሂዝዎ ከም ዝመጽእ ቃል ኣትዩ ገዛ ኣብጽሓ። ብቃሉ መሰረት እውን ኣብ ኩሉ ይከደዩ ኢሉ ኣብ ዝሓሰበሉ ቦታ ፈተሸ። ግና ወዲ እንተበልካ ቤን ሽታ ማይ ኮይኑ ተረፈ። ዕለተ መርዓ ይጽጋዕ፣ ስድራኣ ዋላ ሓደ ከይፈለጡ ላዕልን ታሕትን ይብሉ። ንሳ እንታይ ክብሎም እንዳበለት ትጭነቕ። ደጋጊማ ቴሌፎን ትፍትን፣ ግና እንትርፎ ወጥሪ ሓንቲ ጥብ ትብል ነገር ኣይተረኽበን። ስድራኣ ልቦም ከይስበሩ ልዕሊ ነብሳ ተጨነቐትሎም። እዛ ዝተሓንጠዮ መርዓ ግድን ክትኮን ኣለዋ ስለ ዝበለት ኣበርቲዓ ደለየቶ፣ ግና በቃ የለን የለን እዩ። ካበይ እሞ ክተምጽኦ? ዓቕላ ጸቢባ ዝረኣየ ዓርኪ መርዓዊ እዛ መርዓ ግድን ክትከውን ኣለዋ ካብ በልኪ እሞ ኣፍቃሪኺ ገዲፉኪ ካብ ጠፍአ፣ በቲ ካልእ ድማ ኣነ እውን ንሱ ቀዲሙኒ ኮይኑ እምበር ዓይነ ኣውዲቐልኪ ነይረ ካብ ኮነ ኣነ ዘይምርዓወኪ ምስ በላ መጀመርታ እኳ ብገለ ጌርኪ ፈጋእ ኣብልዮ መጺዋ እንተነበረ ጸኒሓ ግና ነብሳ ኣረጋጊኣ ንስድራኣ ክተጉሒ ስለ ዘይመረጸት እሞ ኸኣ ምስቲ ኩሉ ተዳልዩ ዝነበረ ሽሻይ ንውራይ መሕለፊ ጥራሕ ክምርዖ እሞ ሽዑ ጸኒሐ ክፈትሖ ስለ ዝበለት ሓራይ ክትብል ተሰማምዐት። ኮይኑ ውራይ ከምቲ ዝተሓሰቦ ኣብ ዝሓጸረ እዋን ተጣቢቦም ኣሕለፍዎ። ዓርካ ገዲፋ መወዳእትኡ ልባ ብስውሩ ዓርኪ መርዓዊ ተመርዓወት። ንስድራኣ ዳስ ሓጎስ ንዓኣ ዳስ ሓዘን ኮይኑ ሓለፈ። ድሕሪ 3 ወርሒ ክፈትሖ ዝበለቶ ሓዳር ግና መወዳእትኡ ሰለስተ ቆልዓ ኣፍረየ። ልባ እውን ንዓመታት ተሰይሩ ምጽጋን እኳ እንተኣበየ፣ ነቲ ወትሩ ክትስሕቕ፣ ክትዘናጋዕ፣ ክትጭነቕ ዓቕሙ ዘፍቀደ ዝገብረላ ዝነበረ ሰብኣያ ግና፣ ክንድቲ ዝድለ እውን እንተዘይኮይኑ ይድሓር ደኣ እምበር ፍቕርስ ኣይከልኣቶን። ንኹሉ ኣሚኑሉ እውን ስለ ዝኣተወ ዝጽወ ጸይሩ ሓዳሩ ቀጥ ኣቢሉ ሓዘ። እንተቲ ኣፍቃሪኣ ነበር ግና፣ ዋላ እኳ ድሕሪ ክንደይ ደሃዩ እንተረኸበት፣ ምኽንያት ምስኣ ሓዳር ዘይመግበሪኡ ግና ኣይተዛረበን።